ኣይደልን እየ ብለኩም ኣለኹ። ዘረባ ኣይደልን። ኣይተጨንቑኒ፣ ዘረባ ኣይደልን እየ። ዘረባ ኣይትሰምዑን እንተኾንኩም ጽቡቕ ኣብዛ ገዛ ክንቅጽል ኢና፣ ኣይኮነን ግን ክንኳሳተር ኢና፣ ክንኳሳተር። ኣታ ግደፍኒ፣ ግደፍኒ፣ ሕራይ። ዘይተዛረብዮ ብባዕልኻ ኣረድእ፣ ኣረድእ ብባዕልኻ። በርሀ ርግእ እሞ በል ከይትሓምም። ርግእ ኢልካ ኣይትተዛረበኖ። ንስኻ ኸኣ ስቕ በል፣ ኣይትመልሰሎ። ሕራይ። ክረግእ ትደልየኒ? እወ፣ እታ ኣቦይ። እዛ ሰብ እዚኣ ኣይደልያን እየ። ኣይደልያን እየ እብለካ ኣለኹ፣ ኣይደልያን እየ። ኣንታ በርሀ ርግእ እሞ በል፣ ሓንሳብ ርግእ በል። ንስማዓዮ እንዶ። ንስማዓዮ እሞ ርግእ። እታ ሰባ? ዋ። እታ ሰብኣተይ? ዋ፣ እታ ዝደልያ ዘሎ ጓል መን ምዃናስ ንስማዓዮ። ሃ? ናብ ወጊንኪ? ወጊን እኮ። ናብ ወጊንኪ? ወጊን ኣይኮንኩን በርሀ ሓወይ፣ ግን ቀስ ኢልናስ ንስማዓዮ። ህድእ ኢልና ንረዳዳእ። ዓው ዓው ኣይትበል፣ ጎረባብትኻ ከይሰምዓ። ዋ። ይስምዓ። ዳስ ተገይረ እኮ ዓለም ሙሉእ እዩ ክሰምዕ። ዳስ ተገይረ ብሰንክኻ ዓለም ሙሉእ እዩ ክሰምዕ ክትፈልጥ። ኣቦይ ማዕረይ፣ ኣብዚኣ እሞ ክዛረብ እሞ ብዘይካኣስ ካልእ ከፍቅር ኣይክእልን እየ። ልበይ ሰሊባትኒ እያ በቃ። ብዘይ ብኣስ ክኸውን ኣይክእልን እሞ እየ። ተፍቂርዋ ደኣ ደይ ንሰምዖ። እ? እንተፍቂርዋሲ ደይ ንስምዓዮ ማለት እየ። ብጽጽ ኢልክሞ ተዛረቢ፣ ክጎርሸኪ እየ ከምዚ ገይረ። ሕራይ ክጎርሸኪ እየ። ስማዕ! ኣቤት፣ ኣቤት፣ ኣቦይ። ኣነ ነግረካ ኣለኹ። ሰብ ናተይ ትእዛዝ ጌርካ ኣብዚ ገዛ ክትነብር ትኽእል ተኾንካ ጽቡቕ። እወ። ኣይኮነን ግን ኣነ ከጥፋእካ። ከጥፋእካ። ደሓን ኣብኡ ትብጽሑ። ኣብኡ ትብጽሑ፣ ደሓን ክሰምዓኩም እዩ። ውላድኩም እንድዩ ክሰምዓኩም እዩ። ጥራሕ ህድእ ኢልኩም ተዛረቡ። ሰብ ከም ተሳእነ፣ ሰብ ከም ተሳእነ። እ? ኣለኹ ጓል ተንበሳ ኣላትካ። እወ፣ ጓል ተንበሳ። እወ፣ ጓል ተንበሳ። ንገርዮ፣ ንገርዮ፣ ንዓፋ ኣፈይ ትመልስና። እወ፣ ጓል ተንበሳ ደኣ። ወሓለ፣ ንፍዕቲ፣ ገለ ተሰኪምካ ጸኒሑ፣ ሽው ኢላ መጺኣ ተቐበል ተብለካ። እወ፣ ቁሩብ ኣብዚታት ስቑሬን ዘለዋ፣ ንሱ ኸኣ ነልግሰላ። ነልግሰላ፣ እወ። እንታይ ማለት ስራ ይለግስ። ኪድ፣ ጓል ሃይለ ኣላትካ። እዋ፣ ጓል ሃይለ ኸኣ ድገደደት። ጽልሚ ገዲፍካ፣ ጽልሚ ገዲፍካ። ጽልሚ ደኣ እንታይ ከብል ከማይ እንድያ። ንገርዮ፣ ንገርዮ። ሕራይ፣ ጓል ሃይለ፣ እሳን ምጭውቲ፣ እሳን መልክዓን፣ እሳን ጨጉሪ ርእሳን። እዋ፣ ከማን ምዃ የለን። ኪድ፣ ኪድ። ኣብዚኣ ኣላትካ፣ ኣባ ዝሞታ፣ መን እያ ጓል፣ ሎቶ ንጉስ ዘዕበየታ። ሎቶ ንጉስ ዘዕበየታ እውን። እዛ ንሳ። ሕጂ፣ ቁሩብ ዘኽታም ኩን ኢላ። ንዑ ረድኢ፣ ሕራይ። ንዑ ረድኢ። ሕጽር ኢላ እያ። ኣትረድዮ እንዶ ንዑ። ዋይ፣ ሕራይ። ደሓን ወላ ሕጻር ትኾን ንስኻ ነዊሕ እንዲኻ። እወ። ደቅኻ ናትካ ወስዱ። እወ። ዘኽታም ጽቕጥ ኢላ ኸኣ ትኸደልና። እዋ፣ ኣቲ ደይኮን ትዛረቢ ዘለኺ። ጽቕጥ ኢላ ኸኣ ትኸደልና። ኣደ ኣይኮነን፣ ስምዓና። ስምዓዮም ኣይትሕርቆ። ኣቦይ፣ ኣብዚ ኣቦ ክዛረብ። እዘን ክትብሉለን ዝጸናሕኩምስ ንዓይ ኩለን ኣይፈትወኒ። ንዓይ ተገድሰኒ ዘላ እዛ ሰብ እዚኣ። ንዓ ምስኣ እንዶ መርዑኒ። ኣቱም በርሀ እሞ ደይ ንሰምዖ ንዕኡ እንድሕር ንዐን ደይፈተወንሲ፣ ንዓ እንድሕር ፈትይዋስ፣ ነዛ ዝፈተዋስ ደይ ንገብሮ። የምን ንበል፣ የምን፣ የምን፣ ዋ። ንሓዴና ምን። ሕራይ ጽቡቕ ደሓን። እሱ እንድሕር ንዓኣ ፈትይዋ ኣሎ፣ እወ። ነዛ ደስ ዝበለቶ ጓል ንዓኣ ንመርዕዎ። ኣፍንጫ ክሰብረኪ። ሱቕ በል፣ ተጸግዒ፣ ተጸግዒ። ስማዕ። ዋይ። ኣቤት ኣቦይ። ጓል ክንደይ ዓመት ትኾን? እታ ሒዝካያ ዘለኻስ ጓል ክንደይ ዓመት? እታ ኣፍቃሪተይ? ደሓን፣ ደሓን። ኣፍቃሪትካ ድያ ኣዴኻስ? እታ ትምርዓዋ ደሓን። ጓል ክንደይ ዓመት ትኾን? ደሓን እያ ማለትስ ንእሸይ እንድያ፣ 40፣ 40። ደሓን እኹል እዩ፣ እኹል እዩ፣ እኹል እዩ፣ እኹል እዩ። ሙሉእ 40 ድሂብካና ሽርሩፍ ንዓኻ ውሰዶ። ጓል 40 ገለ ዲኻ ትብል ዘለኻ ይርዳእካ። ጓል 40 ደኣ ክንደይ? ክንደይ ማለት? ኣቲ ሱቕ በሊ፣ ሱቕ በሊ። ንዑ ንገርዮ። ንዑ ንገርዮ። ዓብያ። ጓል 40ስ ዓብያ። ኣፍቂረ እንዴት ትደይ? ኣፍቅር፣ ወለ ጓል ኣዲያ። ፈትያ እንዴ? እሞ ዲኻ ኢኻ ተፍቅር? እ? ኣይከውን ይሶም፣ ሓቆም እያ። 40ስ ዓብያ። ትደይ ማዕረ። 40 ገለ መለንካ? ዋ! ወለ ስማዕ። ኮል ሰምዐ ዶ የብለይ። ኣብዛ ገዛ ክትቅመጥ ትደሊ ዲኻ? እወ፣ እንታ ኣቦይ ማዕረ። ዘረባይ ትሰምዕ ዶ? ሰምዓካ። ጽቡቕ፣ ወዲእና ኣለና። ጓል 40 ኣብዛ ገዛ ሓንቲ እያ ክትቅመጥ ዝፍቀደላ፣ ንሳ ኸኣ ሰበይቲ። እዚኣ። በቃ፣ ሓቂ ካልእ፣ እዚኣ። ካልእ ጓል 40 ክውስኽ ኣይደልን እያ። ሓቂ። ኦ፣ ሰምዓካ ኣለኹ፣ እታ ኣቦይ ማዕረ። ኣነ ድየ፣ ንዓይ ዲኻ ኣምጺኻ? ጓል 40ስ ንዓይ፣ ንዓይ ድያ? ደይበልኩ። ሓቂ፣ 40 ትኾነት ዓባይ እያ። ደይበልኩ። ኣታ ደይ ስቕ እንደ በሊ፣ ምሽ ኣረዲእኪ? ስቕ እንደ በሊ፣ ኣታ ኣቦይ ማዕረ፣ ልቦናኣ፣ መልክዓ፣ ኩሉ ነገራት ተትርእያስ ወይ፣ ሓቂ እዩ። ተብላ እያ። ስጋ ልቦና። ማርያም ክትፈትዋ ከምዛ ድብላ ደሎ፣ ሓንሳብ ጽብቕቲ እያ። ስቕ እሞ በል። እሺ። ለባም፣ ልቦና እንተለዋ፣ ንዑ ጤራትና ትኸይድ ኣይጸገም ኣሎ። ኣቦይ ማዕረ። እ? ጤራቶ ትኸይድ። ዘረባ ኣይደልን እየ ብለኩም ኣለኹ። ዘረባ ዝበሃል ኣይደልን። ብትእዛዘይ ትኸይድ ዲኻ ኣይትኸይድን? እዛ ዘረባ እዚኣ ጥራይ መልሰለይ። ይኸይድ፣ ይኸይድ፣ ወታ ኣቦይ ማዕረ ይኸይድ። ክንራኸብ ኢና ደሓን። ምሳኺ ጽናሕ እሞ። ብናተይ ትእዛዝ ትኸይድ ዲኻ ኣይትኸይድን ዲኻ? እዚኣ ንገረኒ። ይኸይድ። ትኸይድ? ጽቡቕ። ነዛ ሰብ እዚኣ ኣይደልያን እየ ብለካ ኣለኹ። ሞታ ኣፍቂርያ ዘለኹ እንታይ ክገብራ እንታ ኣቦይ ማዕረ? ኣይፈልጥን እየ። እ? ምስዚኣ ዳስ ኣይሰርሕን እየ። ንስኻ ዳስ እንድሕር ደኣ ሰሪሕኻ፣ ኣነ ዳሰይ ሞት ምሳኻ። ምሳኻ። ኣባይኩም፣ ኣባይኩም፣ ኣባይኩም። ኣታ ኣቦይ ሕማቕ እንዴት ትዛረብ በጃኻ? ስምዓዮም። እንዴት ትዛረብ እንደ ባዕልኻ? እንታይ ኢለ ክዛረብ? ዋ፣ ዋ፣ ዋ። ትዛረብ እንታይ ነገር ዓይነት? ስማዕ ክነግረካ። ስማዕ። ሕሹኽሹኽ ኣይትበለይ። ዘረባ ኣይደልን እየ። ናተይ ስምዑ። ናተይ፣ ናተይ፣ ናተይ ስምዑ። ስማዕ። ስምዓኒ። ኣቤት ኣቦይ። ሕሹኽሹኽ ኣይደልን። ኣይድግፋኒ፣ ኣይደልያኒ፣ ኣይደልያኒ። መፍቂረያ እኔ ተቦይ ማዕረይ ኣፍቂረያ? ክገብር፣ እወ፣ ፈትየያ። ህውይ! ህውይ! ኣፍቂረያ! ኣታ! ኣታ ተደፊረ ኣነ! ውይ ተደፊረ! ውይ! ሰሚዕካ ኣለኻ? ኣቤት፣ እወ። ሰሚዕካ ኣለኻ? ንዓኻ ክልተ ቆርፀኪ እየ። ንዓኻ ኸ ከርእየካ እየ። ኣነ እዛ ሰብ እዚኣ ኣይደልያን። ውዲኤ። ውፃእ። ክሸይን ደቦይ? ውፃእ ሽን። ሕራይ። ሽን። ክሸይን፣ ክሸይን። ክሸኒ?